እታ ምስኪን ጓል። ልብ ወለዳዊት ዛንታ። ደራሲ ሮቤል ብርሃነ ድሩይ። እታ ምስኪን ጓል። ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ መደባት ሲነማ ሰመረ፣ ከመይ ኣለኹም? ኣብ ህይወትኩም ሙሉእ ጥዕና፣ ኣብ ስራሕኩም ኣሳልጦ ዘለዎ ህይወት ብምምናይ፣ መበል 19 መወዳእታን ክፋል ዛንታና እታ ምስኪን ጓል ሒዝና መጺና ኣለና። ኣብ ዝሓለፈ ክፋል ሙዚት ከም ዝሓረሰትን ከም ዝተጠመቐትን፣ ኣብ ጥምቀታ ድማ ኩሎም ብሓባር ከም ዝወዓሉ፣ ዳንኤል ድማ ብልግነት ናይቲ ቆልዓ ከም ዝሓዘ ኢና ተኸታቲልና ነርና። ናይ መወዳእታ ክፋልና ይስዕብ። ላይክ፣ ሼር፣ ሳብስክራይብ ኣይትረስዑ። ሰናይ ምክትታል። ጆሲ ተኣኻኺቦም እንከለዉ ዘረባ ጀመረ። መጀመርታ ንኽብርቲ ሰበይተይ ገነተይ ከመስግን ይፈቱ። ምኽንያቱ ነዚ ኩሉ ጸገም ብህድኣት ተዛሪባ ንዓይ ክተረድኣኒ ብምፍታና ኣመስጊነ ኣይጸግባን እየ። ብምቕጻል ሙዚት ሓፍተይ፣ ይቕሬታ ኣይትሓዝለይ። ንስኺ ንዓይ ልብኺ ሂብኪ ቀሪብክኒ፣ ኣነ ግን ልበይ ኣይሃብኩኽን። ሕማቕ እየ ገይረኪ፣ በዲለኪ እየ እሞ ይቕሬታ ግበርለይ ኢሉ ኣብ ብርካ ተደፊኡ ወደቐ። ሙዚት ድማ፣ ኖ ኖ፣ ኣይበደልካንን ጆሰይ፣ ቅንዕ እሞ በል፣ ተንስእ ካብዚ ዘለኻዮ፣ ይቕረ ኢለልካ ኣለኹ ኢላ ካብቲ ወዲቕዎ ዝነበረ ሓፍ ተብሎ። ጆሲ፣ ካብ ልበይ የመስግነኪ ሙዚት ሓፍተይ ብምባል ምስጋና ዘድልዮ ኣይኮነን ተባሂሎም ተመሳገኑ። ሙዚት ይቕረ ምስ በለትሉ ጆሲ ናብ ልዋም ይኸይዱ። ልዋም ሓፍተይ፣ ይቕሬታ ግበርለይ ኢሉ ድማ ኣብ ብርካ ይድፋእ። ሽዑ ኩሎም እንታይ እዩ ዝገብር ዘሎ በሉ። ዳንኤል እውን ንጆሲ ድያ ኣፍቃሪየይ ነይሩ ዝበለትኒ ኢሉ ኣብ ሓሳብ ኣተወ። ሙዚት ግና ናይ ልዋምን ጆስን ምስጢር ትፈልጥ ስለ ዝነበረት ብልባ፣ እውይ፣ ኣብ ቅድሚ ሰብኣያ ጥራይ ከየፈድሓ ኢላ ኣብ ሓሳባት ኣተወት። ልዋም ድማ ሃንደበት ስለ ዝኾና ከይነግረላ ብልባ ኣብ ዘይትፈልጦ ሓሳብ ጥሒላ ትሕምብስን ብኢዳ ጌራ ትቕጥዎን ነበረት። ገነት ከኣ፣ ምስ ልዋም ኮላዩ ዝዘውር ነይሩ ማለት ድዩ? ኢላ ብልባ ክትሕንሕን ትፍትን። ልዋም፣ እዋእ፣ ንዓይ ደኣ እሞ እንታይ ዶ በዲልካኒ ኢኻ ጆሲ ሓወይ? ንዓኺ ደኣ በዲለኪ እምበር። እዋእ፣ ናይ ምንታይ በደል? ከም ሓውኺ እናረኣኽንስ ኣነ ኸኣ ካብታ ትፈትውያ መሓዛኺ ወሊደ ይብላ። እሞ ነዚ ኢኻ በዲለኪ ትብለኒ ጸኒሕካ? ትብሎ። ጆሲ ድማ፣ እዋእ፣ ካብዚ ንላዕሊ በደል እንታይ ዶ ኣሎ እዩ? ይብላ። ሽዑ ኩሎም ብኻልእ ተረዲኦሞ ስለ ዝጸንሑ ብሓንሳእ ኮይኖም፣ ቧዕ፣ ኣታ እንታይ ዓይነት ሰብ ኢኻ ንስኻ? ንሕና ኸኣ እንታይ እዩ በዲልዋ ክንብል ጸኒሕና? ቧዕ፣ ተስእ እስከ በጃኻ በልዎ። ሙዚት ድማ ብልባ፣ እውይ፣ ተሓይሽ እባ በለት። ልዋም፣ ኣታ ተስእ፣ ጸገም የብሉን፣ እግዚኣብሔር ኣምላኽ ንኹላትና ይቕረ ይበለልና በለቶ። ሉላ ሓፍተይ ብጣዕሚ እየ ዘመስግነኪ ኢልዋ ኮፍ በለ። ጆሲ ነቲ ኣጸያፊ ግብሩ ገዲፍካ ብጣዕሚ ጥዑም ሰብ እዩ። መልክዑ ዝወጸ የብሉን። ነዊሕ ዝቑመቱ ሜትሮን 78 ኮይኑ ጸጉሩ ነዊሕ ራስታ እዩ። ሕብሩ ከደራይ ተፈታዊ ገጽ ዝውንን ሰብ እዩ። ኣስናኑ ጻዕዳ እዩ። ሙዚት ብወገና፣ በሉ ንብላዕ ንስተ፣ ካብ ሕጂ ንነጀው ኣሕዋትን ሓደ ፋሚሊን ኢና። ኣነ ኸኣ ካብቲ ኣዝየ ካብ ልበይ ዘፍቅሮ ጆሰይ ውላድ ብምውላደይ ብጣዕሚ እየ ዝሕጎስ። ናሆም ድማ ከም ኣቦኡ ክኾነለይ እየ ዝምነ። ገነት ሓፍተይ፣ ንጆሲ ምውናንኪ ብጣዕሚ ዕድለኛ ኢኺ። ጆሰይ ከኣ ንገነት ብምርካብካ ብጣዕሚ ዕድለኛ ኢኻ በለቶም። ሙዚት ሕብራ ቀያሕ ኮይና ኣዝያ ትፍቶ እያ። ቁመታ ድማ ሜትሮን 67 እያ። ትምህርቲ ዝጸገበት ሰብ እያ። በሊዖም ሰትዮም ተጻዊቶም ድማ ነናብ ገዝኦም ፋሕ በሉ። ካብኡ ንነጀው ከም ፋሚሊ መጠን እናተበጻጽሑ ይነብሩ ኣለዉ። ሙዚት ንናሆም ወዳ ሒዛ ክሳብ ሕጂ ሰዓት ኣላ፣ ኣይተመርዓወትን። ወረ ንሓንሳእሲ ንናሆም ወደይ ሒዘ ከይተመርዓኹ ጸሓይ ከዕርባ እያ ትብል። ዳንኤል ምስ ልዋም በዓልቲ ቤቱን ምስ ደቆም ብሓንሳብ ብሰላም ይነብሩ ኣለዉ። ከምኡ ድማ ጆሲ ኩሉ ህይወቱ ተቐይሩ ኣብ ሓዳሩ ሰጥ ኢሉ ምስ ገነትን ሰለስተ ደቁን ይነብር ኣሎ። ገነት ኣብዚ ሰዓት እዚ ጥንስቲ ኣላ፣ ከም ሰቦም ድማ ይነብሩ ኣለዉ። ምዕራፍ 12። ንዓለም ከተመሓድር ትደሊ ዶ? ፍሉጥ እወ እዩ መልስኻ። ኣነ ድማ ቅድሚ ንዓለም ምቕያር ንነብስኻ ቀይር ኢለ ይመኽረካ። ንነብስኻ ከይቀየርካ ንዓለም ክቕይር እኽእል እየ ትብል እንተኾይንካ ተጋጊኻ ኣለኻ ጥራይ እየ ዝብለካ። ምኽንያቱ ብመንፊት ጌርካ ዶ ማይ ክትሕዝ ትኽእል ኢኻ? ኣይትኽእልን ኢኻ። ስለዚ ንስኻ ከይተቐየርካ መንፊት እንከለኻስ ነታ ከም ማይ እትሕምብስ ዘላ ዓለም ክትቅይር? እዋ፣ እንታይ ኣተወካ ትደክም? ግዜኻ ብኸንቱ ትሐልፍ። ብመጀመርታ ንነብስኻ ትቕይር፣ ድሓር ከኣ ንዓለም ክትቅይር ትፍትን እምበር። ፍሉጥ፣ ሕጂ ንዓለም ከተመሓድር ትደሊ ኢኻ። ንኽትቅይር ኢልካ ምብጋስ ግና ክንደየናይ ከይትሃርፎ። ንምንታይ ከምኡ ትገብር? ኣብ ክንዲ ንኽትቅይር ሒኽ ትብልሲ ንዓለም ከተመሓድር ሒኽ ትብል? በል ሰሚዕናልካ ኣለና። ቁሩብ ሕፍር በል። ኣተሓሳስባኻ ቀይር እሞ ንዓለምና ድማ ክትቅይራ። ኣተሓሳስብኦም ዝለወጡ ሰባት እዮም ንዓለምና ዝለወጡ። ከምኦም ክትከውን እንተደሊኻ ንኽትቅየር ኩሉ ግዜ ጽባሕ ጽባሕ ሕሰብ እሞ ክትቅየር ኢኻ። ሽዑ ንመን ኢልዎ ናይ ዓለምና ኣመሓዳሪ ትኸውን። እዚ ዝብለካ ዘለኹ ግና ብድቁስካ ዝመጽእ ከይመስለካ። ዝኾነ ሰብ ንኣተሓሳስብኡ ብምቕያር እዩ ንህይወቱ ክቕይር ዝኽእል ይብል ዊልያም ጀምስ። ትማሊ በሊሕ ስለ ዝነበርካ ንዓለም ክትቅይራ ትደሊ ነይርካ ትኸውን። ሎሚ ግን ልቦና እሞ ኣጥሪ ነብስኻ ቀይር ይብል ፋሪሳዊ ሩሚ። ንዓለም ከተመሓድር ትደሊ ፈለማ ነብስኻ ኣመሓድር ይብል ሶቅራጦስ ፍላስፋ። ስለዚ ንዓለም ከተመሓድር ተደሊኻ ቅድሚ ኩነት ንነብስኻ ጽቡቕ ጌርካ ኣመሓድር። ንነብስኻ ኣመሓዲርካ ዘይከኣልካስ ንዓለም ከተመሓድር ምፍታንካ ይሓዝነልካ። ይቕሬታ ኣይትሓዘለይ ከምኡ ምባለይ፣ ክትቅየር ስለ ዝደለኹኻ እየ። ንኽትቅየር ኣይትደቅስ፣ ትም ኢልካ ጥራይ ሒኽ በል። ብዝኾነ ትግረም ዶ? ምግራም ናይ ጥበብ መጀመርያ እያ ይብል ሶቅራጠስ ፍላስፋ። ክትግረም እንተጀሚርካ እመነኒ ፈላጥ ኢኻ። ምኽንያቱ ናይ መጀመርታ ፍልስፍና ምግራም እዩ። ክትግረም ዘይትኽእል እንተኾይንካ ንጥበብ ኣይተዓደልካን ማለት እዩ። ትግረም እንተኾይንካ ንቦታ ፍልስፍና ክትረኽባ ተበጊስካ ኣለኻ ማለት እዩ። ንመገረሚ ዝኾነና ሓደ ነገር ከነዕልል ደስ ይብለኒ። ንሱ ኸኣ መነባብሮ ናይ ሓራምዝ እዩ። ሓራምዝ ሓደ ጠባይ ኣለዎም። ንሱ ኸኣ ከምዚ ዝስዕብ እዩ። ሓራምዝ ኣብቲ ዝቕመጥሉ ቦታ ዝብላዕ ምግቢ ዘይኣኽሎም እንተኾይኑ ንሓደ ካብኦም ንእስ ዝበለ ዝኾነ ቀልጢፉ ዝኸይድ ማራ ንእሽቶ ዘይኮነ ማራ ኸኣ ዓቢ ዘይኮነ ማእከላይ መሪጾም ናብ ዝብላዕ ዘለዎ ቦታ ይልእክዎ። ንሱ ድማ ከምታ ዝበልዎ ትእዛዞም ኣኽቢሩ ይኸይድ። ከይዱ ዝብላዕ እንተሃልይዎ እቲ ቦታ ናብኦም ተመሊሱ ኣብዚ ከምዚ ዝበለ ቦታ እኹል ዝብላዕ መግቢ ኣሎ ንዑናይ ኢልዎም ይኸይድ። መራሒኦም ናብታ ዝብላዕ ዘላታ ቦታ ሒዝዎም ድማ ይኸይድ። ኣብኡ ድማ ከብዶም እናመልኡ ይነብሩ። ንዕኡ ምስ ወድእዎ መሊሶም ከኣ ከምቲ ልማዶም ሓደ ካብኦም ይልእኩ። ኣነ ዝገርመኒ ዘሎ ብኸመይ ገይሮም ኪድ ዝብላዕ ኣሎ ዶ የብሉን ቦታ ኬድካ ርኢኻዮ ምጻእ ይብልዎ ዝብል እዩ። ንሱኸ ከመይ ገይሩ እሺ ኢልዎም ይኸውን? ርእሱ ነቕነቕ እናበለ ዶ ይኸውን ሕራይ ኢልዎም? ከመይ ይኸውን? ከመይ ገይሮም ከይረዳድኡ? ሕጂ ፍሉጥ እዩ። ንሱ ደኣ እግዚኣብሄር ከምኡ ገይሮም ከም ዝረዳድኡ ገይሩ ፈጢርዎም ትብል ትህሉ። ከምኡ እንተኾይኑ መልስኻ ብተዘዋዋሪ መንገዲ ልዕሊ ዓቕምኻ ስለ ዝኾነ እንድዒ እዚ ንዓይ ኣይርድኣንን እዩ መልስኻ። ሓቀይ ዶ? እሞ ኣነ ዝብል ዘለኹ እኳ ነዚ ወዲ ከምዚ ሕልኽላኽ ዝኾነ መንገዲ ብምግራም ጠምቶን ረኣዮን እሞ ሽዑ ንምግራም ሓፍተይ ኢኺ ክትብላ ኢኻ። እመነኒ ንሳ እውን መርሓባ ከማኻን ወዲ ከማኻን እዮም ንዓይ ሓፍተይ ዝብሉን እሞ ንስኻ እውን ንዓይ ዝፈትዉ መንእሰያት ሓወይ ኢኻ ክትብለካ እያ። ጥራይ ንኽትግረም ተበገስ። ሕጂ እውን ካልእ ክደግመካ ኣብ ገጻት ፌስቡክ ካብ ዘንበብክዎም። ኣረነ ኣብ ሓደ እዋን ክሳብ 3 ዓመት ክድቅስ ይኽእል እዩ። ሓደ እኹል ሰብ ኣብ ሓደ እዋን 8 ሰዓት ይድቅስ። ጻጸ ካብ 20 ክሳብ 50 ክብደት ዕጽፊ ኣካላቱ ይስከም። ሓደ ሰብ 60 ኪሎ ግራም ዝምዘን እንተኾይኑ 50 ዕጽፊ ኣካላቱ እንተዝስከም ኣራቢሕካ 3000 ኪሎ ግራም ክስከም ማለት እዩ። ኣቤት ናይ ጻጸ ጭዋዳ ክቕንኣካ። ብተወሳኺ ጻጸ ፈጺሙ ኣይድቅስን እዩ፣ ሳምቡእ እውን የብሎን። ናይ ድዱዕ ሓንጎል ኣብ ኣካላቱ ይርከብ። ሓንሳብ ክሳዱ ምስ ተቖርጸ ክሳብ ሰሙን ሙሉእ ብህይወት ይጸንሕ። ሰማያዊ ዓሳ ነባሪ ማእከላይ ገምጋም ክብደቱ ክሳብ ሰለስተ ወይ ኣርባዕተ ሓራምዝ ይበጽሕ። ክብደት ናይ ሓደ ሓርማዝ ልክዕ ናይ ሓደ መልሓስ ሰማያዊ ዓሳ ነባሪ እዩ። እንቁርዖብ ብቕድሚት ጥራይ ዘይኮነ ብየማንን ጸጋምን ብድሕሪኣን ክሳብ 360 ዲግሪ ናይ ምርኣይ ኣዒንቲ ኣለዋ። ርእሳ ናብ ዝኾነ ከይንቀሳቐሰት ብኣዒንታ ናብ ዝኾነ መኣዝን ክትጥምት ብቕዓት ኣለዋ። ኣዒንታ ከፊታ ትድቅስ። ብተወሳኺ ማይ ምስታይ ኣየድልዮምን እዩ፣ ምኽንያቱ ማይ ብቆርበቶም ስለ ዝስሕቡ። ብዘይ ቋሕሰም መግቢ ክውሕጡ ኣይክእሉን እዮም። ኣንስተይቲ ማንቲለ ድሕሪ ጾታዊ ርክብ ንመጻምድታ ህይወቱ ቀቲላ ትበልዖ። 90 ካብ ሚእቲ ዋዓሩ እንስሳታት ይሃድና። ደማሙ ግዜአን ዳርጋ 65 ሚእታዊት ኣብ ድቃሴን ዘሕልፍኦም። ጣንጡ ናይ ምንባር ግዜኣ 24 ሰዓት ወይ ሓደ መዓልቲ እዩ። ሓንቲ ርግሒት ናይ እኹል ዘራፍ ንኣንበሳ ትቐትሎ። ብተወሳኺ ኣእዛን ዘራፍ ብመልሓሶም ደራሪዞም የጽርይዎም። ምጹጹላይ ካብ ኣብ መሬት ዝጎይዎ ንላዕሊ ኣብ ገረብ ዝጎይዎ ይቕልጥፍ። ብተወሳኺ ጭርኦም ከም ጽላሎት ይጥቀማሉ። ብተወሳኺ እውን መብዛሕትኡ ምግበን ኣበይ ከም ዝሓብኦ ይርስዕኦም። ናይ ኣንበጣ ሕብሪ ደሙ ቀጠልያ እዩ። ናይ ባሕሪ ኣፍራስ ስንን ከስዐን የብሎምን። ነብሪ ጎልጎል ኣብ ኣርባዕተ ስጉምቲ 7.3 ሜትር ይበጽሕ። ኣንስተይቲ ሰገን ከም ድምፂ ኣንበሳ ድምፂ ትገብር እያ። ብተወሳኺ ዓይኒ ናይ ሰገን ካብ ሓንጎላ ይዓቢ። ናይ ፈጣሪ ጥበብ ዝድነቕ እዩ። ናይ ኣፍሪቃ እዝኒ ሓራምዝ ምስ ቅርጺ ክፍሊ ዓለም ኣፍሪቃ ይመሳሰል። ሓሰማታት ናብ ሰማይ ቅንዕ ኢለን ክሪኣ ኣይክእላን እየን። ኣሰር ናይ ከልቢ ኣንጭዋ ዝተፈለየ እዩ። ኣሰር ናይ ከልቢ ኣፍንጫ ዝተፈለየ እዩ። ልክዕ ከምቲ ናይ ሰብ ኣጻብዕቲ ኣሰር ካብ ሰብ ናብ ሰብ ዝፈላለ ኣሰር ኣፍንጫ ናይ ከልቢ እውን ይፈላለ እዩ። ላም ህዱእ ሙዚቃ ክትሰምዕ እንከላ ጸባ ትህብ። ካብ ኩሎም እንስሳታት ክዘልል ዘይክእል እንኮ ፍጥረት ሓርማዝ እዩ። ኣትማን ብመልሓሶም ይሽትቱ። ኣእዛኖም ኣብ ውሽጢ ርእሶም ይርከብ። ገለ ቁሩብ ኣትማን ሓንሳብ ምስ ጸገቡ ብዘይ መግቢ ክሳብ 2 ዓመት ይጸንሑ። ወድፐከር ዝተባህለ ንእሽተይ ጭሩ ኣብ 1 ሰከንድ 20 ግዜ ነቲ ዕንጸይቲ ብኣፉ ይሃርሞም። ጀሊፊሽ ዝተባህሉ ዓሳ ኣብ ትሕቲ ብርሃን ጸሓይ እንተኣሚጥካዮም ክትረኽቦም ኣይትኽእልን ኢኻ፣ ምኽንያቱ ዝበዝሐ ኣካላቱ ማለት 98 ሚእታዊት ብማይ ዝቖመ እዩ። ምስ ሃፈፈ ክትረኽቦም ኣይትኽእልን ኢኻ። ሓደ ጉሪላ 22.5 ኪሎ ግራም መዓልታዊ መግቢ ይበልዕ። ብዙሖም ከክንዲ ብዝሒ ህዝቢ ዓለም እንተዝኸውን ሓንቲ ክንዲ ፍረ ኣድሪ መግቢ ኣብዛ ዓለም ኣይምተረኽበትን ማለት እዩ። ድሙ ነፍሲ ወከፍ እዝና 32 ጭዋዳታት ኣለዎ። ናይ ወዲ ሰብ እዝኒ ሽዱሽተ ጭዋዳታት ኣለዎ። ህርመት ልቢ ናይ ዓሳ ነባሪ ኣብ ደቂቕ ትሽዓተ ግዜ ትሃርም። ናይ ሓደ እኹል ሰብ ልቢ ኣብ ደቂቕ 72 ግዜ ትሃርም። ኣብ ባሕሪ ዝነብሩ ሎብስተር ካብ 5000 ሓደ ጥራይ ብሩህ ሰማያዊ ኮይኑ ዝውለድ። ናይ ፈጣሪ ጸጋ መግለጺ የብሎን። ካብ ዓይነታት ኣዕዋፍ ሁሚንግ በርድ ጥራይ ንድሕሪት ክትበርር ትኽእል። ብተወሳኺ ኣብ 1 ሰከንድ ክሳብ 80 ግዜ ብመንገብገባ ከተንበድብድ ትኽእል። ውላድ ካንጋሮ ክትውለድ እንከላ 1 ኢንች ዘይትበጽሕ ደቃቕ ኮይና እያ ትውለድ። ምስ ዓበየት ካብ 1 ክሳብ 3 ሜትሮ ትበጽሕ። ሞናርች ጽምብላሊዕ 12,000 ኣዒንቲ ኣለወን። ኣብ መዓልቲ 250 እንቋቑሖ ድማ ይወልዳ። ጽምብላሊዕ ብእግረን የስተማቕራ። ወዲ ሰብ ብመልሓሱ ዝብላዕን ዝስተን የስተማቕር። ብተወሳኺ ኣዕጽምቲ ኣካላተን ብደገ ይርከብ። ናይ ወዲ ሰብ ኣዕጽምቲ ድማ ብውሽጢ እዩ። ኮኾብ ዓሳ ዝተባህለ ሸሞንተ ኣዒንቲ ኣለዎ። ነፍሲ ወከፍ ኣዒንቲ ሸሸሞንተ መሓውር ኣለዎም። ሃለዋት ኣጥፍኤ እንታይ ዝበልዎ ድንቂ ፍጥረት እዩ። ናይ ሓርገጽ ሓንጎል ካብ ሓንቲ ንጽልቲ ሽጋራ ኣይዓብን። ኣነ ምግራመየ ወዲኤ። ከመይ ረኺብካዮ? ብጣዕሚ ዶ ተገሪምካ? ነዚ ንወዲ ከምዚ ንየ ተገረም ኢለካ። ክትግረም እንተጀሚርካ እመነኒ ክትግረም ኢኻ። ሽዑ ንዝኾነ ፍጡር ከተኽብር ክትጅምር ኢኻ። ምኽንያቱ እቶም ፍጡራት እዮም ምስ ጥበብ ዘላልዩኻ ዘለዉ። ተደናቓይ ኩን እሞ ሽዑ ጥበበኛ ክትከውን ኢኻ። ከይተደነቕካ ጥበበኛ ክትከውን ኣይትሕሰብ። ተፈጥሮ ዘይጥምትን ዘየድንቕን ሰብ ዘይተዓደለ እዩ። ተፈጥሮ ዘድንቕ ሰብ እቲ ዝሓየለ ስነ ጥበባዊ እዩ። ምንጪ ፊሊ ወናኒ ምቁር ቃንዛ። ሓጢኣት ደቂ ሰባት ትሽፍን ዶ? ከም ጸልማት ኩን፣ መጎልበቢ ኣበር ሰባት ኩን። ፋሪሳዊ ሩሚ። ኣብ ውሽጢ ጸልማት እንታይ ዘይግበር? ጸልማት ግና ብጣዕሚ ዓቃል እዩ። ምኽንያቱ ጸልማት ሸፋኒ ጉድ እዩ። ጸልማት ዘይፈልጦ ጉድ የለን። ጸልማት ብዙሕ ጸገም እዩ ዝፈልጥ። ንኣብነት ንዝሙት ጸልማት ኣጸቢቑ ይፈልጦ እዩ፣ ንጉዱ ድማ ይሽፍኖ። ንስርቂ ጸልማት ኣጸቢቑ ይፈልጦ እዩ፣ ግን ንጉዱ እውን ይሽፍኖ። ደቂ ሰባት ሽግሮም ምስ ነገሩኻ ኣብ ጸልማት ዶ ኮንካ ሽግሮም ትሽፍን ኣለኻ? ዋላሲ ከም ብርሃን ኢኻ ነቲ ሽግሮም ተቃልዖ? ወገነይ፣ ኣሚኑ ምስ ኣዕለለካ፣ ተመሊሱ ምስ ኣሕረቐካ፣ ነቲ ኣሚኑ ዘዕለለካ ሽግሩ ድማ ምስ ተባኣስካ፣ "እዚ እኳ ከምዚ ዝበለ ጉድ ዘለዎ እዩ" እናበልካ ዶ ትሕስሮ? ዋላሲ ንሽግሩ ትሽፍኖ? ነቲ ኣሚኑ ዝነገረካ ኸ ንኻልእ ኣሕሊፍካ ትህቦ ዶ ትኸውን? ብወገን እግዚኣብሔር እሞ ንግደፎ፣ ብወገን ደቂ ሰባት ከማን ተቐባልነት ኣይትረክብን ኢኻ። ካልኣይ ጉድ ናይ ብጾትካ ከይሸፈንካ ከመይ ጌርካ ጉድ ናትካ ክሽፈነልካ ትደሊ? ኣንታ ክንደይ ትደፍር ኢኻ? ጌጋ እኳ እዩ። በጃኻ ተጠንቀቕ። ጸልማት ናይ ዕረፍቲ ግዜ እዩ። ኣብ ግዜ ጸልማት ኣይስራሕን እዩ። ንስኻ ኸኣ ናይ ደቂ ሰብ መዕረፊ ሽግሮም ኩን። ጸልማት ዘይድፈር ፍጥረት እዩ። ንስኻ እውን ዘይትድፈር ሰብ ኩን። ክበሩ ማለተይ እዩ። ኣብ ጽቡቕ ነገር ከም ብርሃን ኩን። ብርሃን ጻዕዳ እዩ። ንስኻ ኸኣ ብሕልናኻ ጻዕዳ ኩን። ብርሃን ህይወት እዩ። ንስኻ ድማ ኣብ ሕልናዊ ህይወት ንበር። ብርሃን ዓለም እዩ ዘመሓድር። ንስኻ ድማ በቲ ብርሃን ሕልናኻ ንብጾትካ ኣመሓድር። ብርሃን ንጉስ ናይ ዓለም እዩ። ምኽንያቱ ብዘይ ብርሃን ሰብ ክሰርሕ ኣይክእልን እዩ። ንስኻ ኸኣ ንጉስ ናይ ሕልና ኩን። ሓደ ሰብ ብዘይ ሕልና ክነብር እንተፈቲኑ ፍጹም ክነብር ኣይክእልን እዩ። ዋላ እንተነበረ ዝነብር ዘሎ እዩ መሲልዎ እምበሪ፣ ግን ይነብር ኣይኮነን ዘሎ። ይዋረድን ይሓስርን እዩ ዘሎ። ሕልና ክድቅስ ዘይክእል ፍጡር እዩ። ስለዚ ጥዑም ድቃስ እንተደሊና ከም ጸልማት መጎልበቢ ኣበር ደቂ ሰባት ንኹን። ሽዑ ጥዑም ድቃስ ምእንታን ክንድቅስ። ዝኸበርካ ሰማዒ፣ ንስኻ ኸ ኣብ ህይወትካ ኣብ ከመይ መነባብሮ ኣለኻ? ኣብ ምንታይ ትውዕል? ኣብ መስተ ዲኻ ተኣሊኽካ ትውዕል ወይስ እንታይ? ነብስኻ ፈትሽ። ኣብ መስተ ተኣሊኽካ ትውዕል እንተኾይንካ ናይ ብሓቂ መርሃዊ ዘይኮነ ሰነፍ ንስኻ ኢኻ። ንምንታይ ከምኡ ይብለካ ኣለኹ? ታሪኽ ናይ መርሃዊ እናፈለጥካስ ኣብኡ ተኣሊኽካ ትውዕል ምህላውካ እዩ ሰነፍ ዘብለካ ዘሎ እሞ ተጠንቀቕ። ከምኡ ኸኣ ኣብ ናይ ዳህላክ ህይወት እንታይ ንመሃር? ኣንቱም ሰባት እንታይ ኢና ንኸውን ዘለና? ነዚ ግዜናስ ነስተውዕለሉ ዶ ኣለና? ከባቢና እሞ ንተዓዘብ። ዓለም ከመይ ኣላ? እስከ ንርኣያ። ዘመንና ኣጠላላም በዚሕዎ። ሓደ ሰብ ኣብ ሓዳሩ ጸኒዑ ንኽነብር ማራ ጸጋሚ ኮይኑ። እዚ ከምዚ ናይ ፈለግ ግፍዒ ጠጠው ክብል ኣለዎ። ደቂ ኣንስትዮ ኣሕዋተይ ብፍላይ ንምንታይ ናብ ደቂ ተባዕትዮ ይጸቅጥ ኣለኹ? ንደቂ ተባዕትዮ ኣይኮንኩን ዝከላኸል ዘለኹ። እንታይ ደኣ እንተልኩምኒ ግና ንወዲ ክትሕዞ ትኽእል ጓል ጥራይ እያ። ስለዚ ጓል ስነ ስርዓት እንተገይራን ሰጢላ ኣብ ሓዳራ ትኸይድ እንተኾይናን ወዲ ድማ ሰጢሉ ንኽኸይድ ኣጸጋሚ ኣይኮነን። ስለዚ ኣዋልድ ኣሕዋተይ በቲ እግዚኣብሔር ዝሃበክን ጸጋ ኣብ ሓዳርክን ጸኒዕክን ክትከዳ እትምህር ታሪኽ እያ። ስለዚ ክቡር ሰማዒ ካብዞም ክልተ ፍጥረት ተማሂርካ ክትከውን ተስፋ ገብር። እታ ዋና ትምህርትና ልዕሊ ዓቕምኻ ዘይምሕሳብ፣ ማዕረ ርእስኻ ምሕሳብ እዩ ትምህርትና። ሕሰብ፣ ሕሰብ፣ ሕሰብ። ኣንታ ነዚ ዛንታ ትሰምዕ ደለኻ መን ዘይጋገ፣ መን ዘይብድል? ንሱ ግን ኣይኮነን እቲ ሓቂ። ካብ ጊጋኻ ተመሊስካ ምንባር እዩ እቲ ሓቂ። ካልኣይካ ኣብ ሓዳር እናተሸፋፈንካ እዩ ማለተይ ንጌጋ እዩ ዝብለካ ዘለኹ። ስለዚ ኣብ ዓለም ዘይጋገ ሰብ የለን እሞ ጌጋ ብህድኣት ተኣራሪምና ኣብ ሓዳርና ሰጢልና ምንባር ይሕሸና። ገነት ሓዳረ ይሕሸኒ ስለ ዝበለት እያ ኣብ ሓዳራ ማሚቓ ትነብር ዘላ። ከምኡ ድማ ዳንኤል ከየድነቕካ ክሕለፍ ኣይግባእን። ምኽንያቱ ልዋም ኣብ ልዕሊኡ ምስ ካልእ ሰብ ትዘውር ነይራ። ግን ንሱ ደሓን ዘይጋገ ሰብ የለን እሞ ካብ ሕጂ ሰዓት ጥራይ ተኣረም ኢልዋ። በዚ ጥራይ ኣይኮነን ዝውዳእ። ንሱ ምስ ካልእ ይዘውር ከም ዝነበረ ንሱ ኸማን ከም ዝተጋገየ እዩ ነጊርዋ። ምኽንያቱ ከይትስከፍ ኢሉ እምበር ምስ ዝኾነት ጓል ኣይዞረን። ልቦና ናይ ዳንኤል ኣበይ ይርከብ? እዚ ግዜ ከምዚ ትርእይዎ ዘለኹም እንድዩ። ሰበይተይ ኣብ ልዕለይ ሰብኣይ ኣእትያ ኢሎም እንድዮም ብኻራ ገይሮም ዝቀታተሉ ዘለዉ። ዳንኤል ግን ጸገም የለን ዘይጋገ ሰብ የለን ስለ ዝበለ እንድዩ ብሰላም ምስ ደቁን ምስ ሰበይቱን ሰጢሉ ሓዳሩ ዝመርሕ ዘሎ። ዘይጋገ ሰብ የለን እሞ ኣብ ጌጋ በቒልካ ሱር ሰዲድካ ዘይምንባር፣ ካብ ጌጋ ምምላስ ጽቡቕ እዩ። ካብ ጌጋ ንመለስ፣ ንመለስ፣ ንመለስ። ወደሓንኩም። እቶም ኣብ ሓዳር ዘለኹም ሰባት ኣብ ሓዳርኩም ጽቡቕ ይምነየልኩም። እቶም ኣብ ሓዳር ዘይበጻሕኩም ድማ ናብ ሓዳር ከብጽሓኩም እግዚኣብሔር ቅዱስ ፍቓዱ ይኹን። ኣብ ዓለምና ዝኸበረ ሓዳር እዩ። ነቲ ክቡር ሓዳርና ብጽቡቕ ንሓዞ። ሙዚት ካብቲ ኣዝያ እተፍቅሮ ጆሲ ፈጣሪ ጸሎታ ሰሚሩላ ውላድ ሂብዋ ኣሎ። ወደሓንኩም።